Air One Touch Entertainment. ጸወታ ህይወት፣ ጸወታ ህይወት፣ ጸወታ ህይወት፣ ጸወታ ህይወት። እዋይ ምስኪናይ፣ ንሱ ኸኣ ቅልው ኢሉ ቀንዩ ይኸውን። እወ፣ እንታይ ደኣ ክገብር በጃኺ? ብድሕረይ ፈጺሙ ኣይጠዓሞን። ካብቲ ገዛ ደድሕረይ እዩ ወጺኡ። እዋ፣ እንታይ ትብሊ ኣለኺ? ሕጂ ኸ ኣበይ ኣሎ? ምስ በርሀ ብሓንሳብ ኣለዉ። እቲ ሃንጎሊማ ወዲ ሓትኑ ደጊም ድሕሪ ሕጂ ኣብ ገዛና ከይርእየካ ኢልዎ። ህይወት ከምኡ እንድያ። ሰይጣን ንኸይንፋቐር ዕንቅፋት እንዳምጽአ ፋሕ ደብለና። ሓዊ ምፍጣር ናይ ሰይጣን ስራሕ ክኸውን ይኽእል እዩ። እቲ ብሓዊ ምጽዋት ግን ናይ ደቂ ሰባት ስራሕ እዩ ሄዋነይ። ንሱ ደኣ ወትሩ ራሄለይ። ፈጣሪ ከኣ ኣኻእሎ ሂብኪ ኣሎ ንዓኺ። ኩሉ ግዜ ካባኻ ዝኸፍእ ወይ ከኣ ካባኻ ንላዕሊ ዝተሸገረ ሰብ ከም ዘሎ ምስ ትዝክር፣ ፍኹሰት ናይቲ ወሪዱካ ዘሎ ሽግር ንኽትፈልጥ ይሕግዘካ እዩ። ፈላጢ እዩ ዝፈልጦ። እሞ ሓደ መዓልቲ ምስ በርሀ ዓዲምና ኣብ ገዛና ቡን ዘይንሰቲ? ኣይተርፍን እዩ። ሕጂ ደኣ ሰሪሕካ ሰሪሕካ ሓዳርካ ምግባር እያ። እወ ንሱ ደኣ ጽቡቕ ኣለኺ። በርሀ ከኣ ንዓይ ዝኾነ ኣንፈት ኣይሃበንን እምበር ከምኡ እዩ ደሓይሽ። ጽቡቕ፣ ማማ ምስ መጸት ከኣ ናትኪ መርዓ ኣደልድል ኣቢልና ንገብሮ። ናተይ ግን። ኣይደልን እየ። ትብጻሕኩም፣ ሕጸ፣ መርዓ፣ ጥምቀት ብሓንሳብ። መርዓ ወድና ሃባ ወስኽላ። ዋ። ስማዕ እንዶ ያተፋደ፣ ሓንቲ ሕቶ ዶ ክሓተካ? ዝፈልጣ ግበረኒ። ቀደም ዘበንሲ ኣካሒዳ ነይሩ ይበሃል። ሳላ ብርናሃዮ ኩሉ ሓሊፍናዮ። ኣካሒዳ ዕዝር ኢላ ከይዳ። ሕጂ ቁም ነገር ኣምጺእካ። ኣይወይ፣ ኣይወይ። ሳላ ጊደ በሉ ኣካሒዳ ምሉቕ ኢላ ከይዳ ክበሃል ከሎ ወይ ምስ ሓለፈ ኩሉ ክጥዕም። ጊደ በሉን ብርናዮን ሰባት ድዮም? ኣይፋሉን። ኣይፋሉን። ጊደ በሉን ብርናሃዮን ኣስማት ናይ ሓምሊ እዩ። እወ። ሓምለኸ? ኩሉ ሓምሊ ኣይኮነን ዝበሃል። ዋ፣ ከመይ ኣቢሉ? ሰላጣን ቁስጣን ዶ ሓደ? እወ ሓቅኻ። ቀጽለለይ። ሽዑ ሕሱም እዋን እዩ ዝነበረ። ክረምቲ ብዘይ ምንባሩ ድርቂ ኣዝዩ ከቢድ ነይሩ። ኣብቲ እዋን እቲ ሰብ ዝሓዘት ሒዛ ነዛ ነብሳ ጥራይ ኮይና። እንታይ ደኣ ተተሳኢኑ ዶ ሓቆም? ኣይፋሉ፣ እቲ ሓቂ ደኣ ተማቒልካ ምብላዕ እባ ደኣ ግቡእ ነይሩ። እንተኾነ ግን ሽዑ እዩ ዘበን ኣካሒዳ ተባህለ። እወ፣ እንቋዕ ሽዑ ነበርኩ ኣነሲ። እሄ። ኩሉ እንዳኸሓደ ኣነ ንበይነይ ለዋህ ምኾንኩ። ኣይኮነን። ሽዑ ደኣ ሓይሽ። ሽዑ ምክሓድ በልጽ። ካብዚ ናይ ሎሚ ረኺብካ ክትከሓድ፣ ሽዑ ምስ ጥሜት ምክሓድ ሓይሽ። ሎሚ ኸ ምክሓድ ኣሎ ድዩ ወደ? ናይ ሎሚ ደኣ እሞ ረኺብካ ክትከሓድ፣ ውሉድ ምስ ወላዲ፣ ሓው ምስ ሓብቲ፣ ኣቦ ምስ ወዲ። ዋዕ፣ ናይ ሎሚ ንበይኑ። እዚኣስ ሓቅኻ። እወ ተፋደ፣ ጎጉል እኮ ኢኻ። ጎጉል ደኣ መን ነገረካ? ዋዕ፣ ዝነግር ዶ ሰኣን እዩ? ወ፣ እንተ ሰሚዕካሲ ሓቅኻ። ብኸቢድ ደኣ ጀሚርካ እምበሪ። ብኸቢድ? ሓዘኒ እሞ፣ ብ11 ክፍሊ ጀሚርካሲ ናብ ቀዳማይ? ጽቡቕ ከነዕልል ውዒልና እንዲና። ሕጂ ክንበኣስ ጽቡቕ ዶ? እሞ እቲ ሓቂ በጨቕ እንደመብለኒ ኮይኑ እንታይ ክገብር? ሰሚዕካ ከም ዘይሰማዕካ ትኸውን። ዘይናተይ? ምእንቲ ፍቕሪ ኢልካ ናተይ ትገብሮ። ምእንቲ ፍቕሪ ዝኸፈለቶ ዋጋ ውሑድ ኣይኮነን። እስኻ ትኸፍሎ ዋጋ ጥራሕ እዩ ተሪፉ ዘሎ። እንታይ እሞ ክገብር እየ? ከቢድ እንታ ኸዐ። ዋ፣ በራኺ፣ መመኻናዪ ኣይትኹን። ክትርኢ እናኸኣልካ ዓይንኻ ኣይትዓምቶ። እሳ ብዘይካኻ ትፈልጦን ኣለኒ ትብሎ ሰብ ወላ ሓደ የብላን። ኣባኻ እዩ ተስፋኣ። እፈልጥ። እሞ ስረ ዕጠቕ። ስጋኣ ቀጺዓ ንፍቕሪ ብሕልናኣ ትርዳእ ራሄል፣ ዝተቐረበላ ሽሻይ ገዲፋ በራኺ ወይ ሞት ዝበለት ራሄል። እሞ ደሓን፣ ከም ዝበልካዮ ሓዳር ክንገብር። ብዘይ ዳስ ደኣ። በራኺ፣ ዳስ እኮ ባህሊ እዩ፣ ሕጊ ኣይኮነን። ዳስ ስለ ዘይገበርኩምሲ ሓዳር ኣይትገብርን ኢኻ ዝብል ሕጊ ኣሎ ድዩ? ንሳ እምበር ተደንግጸካ። እሞ ዓቕምኻ ርኢኻዮ። ድሌትን ክውንነትን ነንበይኑ እዩ። ካብ በልካ ደኣ በቃ ደሓን፣ ከም ዝበልካዮ ይኹን። ኣብ ኩሉ እንትናኻ ኣብ ጎንኻ ኣለኹ። ብሓደ ክንስሕቕ፣ ብሓደ ክንጉህ እንተ ዘይክኢልና የዕሩኽ ኣይኮንናን። ኣንታ ናትካ ደኣ ሓሊፍካ እኮ። ኣንታ ኸዓ ንስኻ ተዘይትህሉ እኮ ሰብ ኣይምኾንኩን። በራኺ፣ ሰብ ዝገበሮ ክትገብር ዘይተኣደነ ዓቕሚ ኣብ ውሽጥኻ ኣሎ። ቀትሪ ክትጥቀመሉ እንድሕር ደኣ ዘይትኽእል ኮንካ፣ ኣብ ግዜ ጸልማት መለሳ የብሉን። ኣኻዐ፣ ኩሉ ነገር ተረዲኡኒ እዩ። በቃ፣ ተበጊሰ ኣለኹ ሕጂ። ጽቡቕ። ኣነ እውን ከምኡ እየ ዝደሊ። በቃ ደሓን። ግን እቶም ስድራ እንታይ ክብሉና እዮም? ደሓን። ሓዳር ከም ዝገበርካ እምበር፣ ሓዳር ክትገብር ከም ዝደለኻ ኣይንነግሮምን ኢና። ዋይ። ዕንቅፋት ከይኮኑና። እዚኣ ኸኣ ጽብቕቲ። ኣኻዐ፣ በል ኩሉ ነገር ናባኻ ገዲፈዮ ኣለኹ። ጽቡቕ። ጽቡቕ። በቃ። ኣምልስ ጓለይ፣ ዕጥቕቲ ኢኺ። ኩሉ ዝሃቀንክዮ ክግበር ከም ዝከኣል ብግብሪ ርኢኽዮ ኣለኺ። ምትብባዕኩም ዝያዳ ንኽስጉም ሓጊዝኒ እዩ። ኣምልስ ጓለይ፣ እቲ ምሳኺ ዝነበረና ኣርኢናኪ። ሓንቲ ንብረት ሓደ ሰብ ኣቐሚጥዋ ሃሰው ኢሉ ምስ ሰኣና፣ ንስኻ ኸኣ ኣብዚ እናሃለ ኢልካ ምስ ሓበርካዮ፣ ንብረቱ ኸኣ ኣልዒሉ ጥቀመላ። እዚ ናትኪ ኸኣ ከምኡ ማለት እዩ። እወ። ንሕና ኸኣ እንሄልኪ፣ ነቲ ምሳኺ እናሃለወ ዘይተጠቐምኩሉ ሓይልኺ ኣብዚ እነሀለ ኢልናኪ። ሓደ ሓደ እዋን ተስፋ ምቑራጽ ስንኩል እዩ ዝገብረካ። ስንክልና እኮ ንሱ እዩ። ኢድ ዘይብሉ ብተስፋ ኢድ ክፈጥር ኣይጽገምን እዩ። ተስፋ ዝበተኸ ሰብ ግና ኢድ ከም ዘለዎ እምበር እንታይ ከም ዝጥቀመሉ ኣይፈልጥን እዩ። ብሓቂ፣ ተስፋ ኩሉ ነገር እዩ። እወ፣ በርሀ ኸኣ ኣይሓመቐን። ኣዝዩ ግዱስ፣ ብኣኺ ሕሙም እዩ። ኣምላኽ ከኣ ባዕሉ ክወድቕ ኣይደለየንን። ጸድፊ ፈጢሩ መደያይቦ ፈጢረለይ እዩ። ኣምልስ፣ እቲ ጸድፊ ዝፈጥር እኮ እቲ እኩይ እዩ። መደያይቦ ዝፈጥር ግና ፈጣሪ ባዕሉ እዩ። ሓቅኹም ኣቦይ ተፋደ፣ ቃላትኩም ንባዕሉ ተስፋ ሓዘል እዩ። ተስፋ ኣብ ውሽጥኻ እንድሕሪ ዓብዩ፣ ኩሎም ሽግራት እናጠፍኡ፣ እናሃጠሙ፣ እናነኣሱ እዮም ዝመጹ። እወ፣ ይንእሱ ጥራይ። እዛ ናይ ሎምን ትማልን ኣምለሰት ክሪኣ ከለኹ ሰማይን ምድርን እዩ እኮ። ወይለይ፣ ወረ እታ ናይ ጽባሕን ድሕሪ ጽባሕን ኣምለሰትሲ ኪኑ እያ። እወ፣ ለውጢ እኮ ቀስ ብቐስ እዩ። ንስኺ ደኣ እሞ ሽው ኢልኪ ትኸድዮ ኣለኺ እምበሪ፣ ንድሕሪት ጥራይ ግልጽ ኣይትበሊ። ግልጽ ምባል የለን። እቲ ግልጽ ትብሎ ኸኣ ክትመሃረሉ እዩ ዘለካ። ብሓቂ፣ ብሓቂ እዛ ጓለይ፣ ኣምላኽ ምሳኺ ይኹን። እወ እዛ ጓለይ። ኣሜን። ከይደ በሉ ብሩኽ መዓልቲ። ጋዜጣ በሉ እስኪ ሃቡኒ። ሃየ! እንታይ ሃየ? ከመይ ውዒልካ? ጽቡቕ። እንታይ ደኣ ሎምስ ኣለኻ ዲኻ ጠፊእኻ? ኣነ ንስኻን ብሓደ ዲና ንቕመጥ። ዶስ እቲ ንቡር ከይተርፍ ኢኻ ትሓተኒ ዘለኻ? ኣንታ ምሳኻ ደኣ እንታይ ኣለኒ እየ ዝነብር? ነዛ ሕጂ ክርእየካ እኳ ዘይተበራህካኒ። እዛ ድኳን እኮ ናይ በርሀ እያ። ተዘይተበሪህካ ምእላይ ጥራይ እታ ኣማራጺ። ንስኻ ዘይትእለ። ኣንዳ ዓርከይ እንድዩ። ብውክልና ሂብካ ድዩ ብዝኾንካ ሰብ ክትፈቱን ክትጸልእን? ኣይኸይድ። በርሀ የለን እብለካ ኣለኹ። ደይ ትኸይድ ደይ ትሰርሕ እንታይ ኣለካ ካብዚ ዕንክሊል ዘብል? ከመይ ዕንክሊል ወደየ የቡለኻ ንዓኻሲ? ባዕ! ኣንታ ንስኻ እኳ ካብታ ነብስኻ እታ መልሓስካ ትረዝን። ሕጂ ኣብዚኣስ ሕውስ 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 ተበልኩኻስ እንታይ ክትብል ኢኻ? ሓዊስ ንብል። ምንጋር ደኣ ኣመልካ እንድዩ። ስማዕ እንዶ፣ ቀደምስ እንታይ ኔርካ? ቆልዓ። እሞ ክሳብ ሕጂ ከማይ ኢልካ ኣለኻ? ኣንታ ቆሪጣ ግልግለ። ብድርብ ኣይንጻረፍ። ሓንቲ ተጸሪፈካ ሓንቲ ጥራሕ ትጸርፈን ዘለካ። ስማዕ እስኪ፣ ክትምርዖ ኢኻ ደይበሉኻ፣ ደይ ትሰርሕ? ዓርኪ ክትኮነኒ ኢኻ እስከ። ዋይ! ከመይ ድማ ምዕረኹልካ ወደይ? የዕሩኽቲ የብልካን ድዮም? ናትካ ዘይትገብር። ደሓር ከኣ እኮ ብዙሕ ገንዘብ ኣየኽፍለካን እዩ። ኣቤት፣ ኣቤት፣ ኣቤት። ኣታ ክንደይ ትደርቕ፣ ኣታ ክንደይ ትደርቕ። በል፣ በል፣ ዋ፣ ኣታ በል ፊጥ በሎ። ዋ፣ ዋ፣ ናይ ሰዓል ሓሚምካ? እውይ፣ እውይ፣ መዓስ ተጸይካኒ? እንታይ? ጽንሒ እንተ ሕልበት ከርእየኪ እየ ደሓን። ጸጊብክኒ ዘለኺ ደሓን ከርእየኪ እየ። ክመጽእ ኢኺ ብዚኣ። ደሓን ክመጽእ ኢኺ ብዚኣ። በርሀ ሓወይ፣ ኣነ ደፊረ እውን ክጥምተካ ሓቦ እየ ዝስእን። ሄዋን፣ ደጊም ናይ ሕጅን ጽባሕን ሰባት ኢና። ብምልኣት ዓይኒ ክንጠማመት፣ ክንበሃሃል እዩ ዝግብኣና። እወ፣ ንሱ ደኣ። ግን በሰላኻ ገና ዝሓወየ ኣይመስለንን እዩ። ሄዋን፣ ከምኡ እናበልኪ እስከ ናብ በሰላይ ኣይትምለስኒ። በርሀ ዓይነይ። ሄዋነይ። መዓስ ኢና ንምርዖ? እዋእ፣ ተመርዒና እንዲና። ልብታትና ትብጻሕኩም ተበሃሂለን፣ ኣብ ሓደ ዓንኬል፣ ኣብ ሓደ ባሕሪ ይሕምብሳ ኣለዋ። ኖ፣ ኖ፣ ኣታ በርሀ፣ እቲ ሓደ መርዓ እምበር። ኣሃ፣ እቲ ናይ ህዝቢ መርዓ፣ እቲ ሰብ ኣኪብካ ብልዑ ስተዩ ምባል። ንሱ ደኣ ጽቡቕ ሕራይ ደሓን መዓስ ኢኺ ትደልዮ? ኣነ ደኣ ንዓመታ ማማ ምስ መጸት ሓደ ኣብቲ መርዓና ኣሕሊፋ ትኸይድ። ጽቡቕ፣ ኣነ ክሰምዐኪ ባህጊ ኣለኒ። ኣዴኺ ማለት እኮ ከኣ ንዓይ ኣደይ እያ። እ? ሓጎሳ ሓጎሰይ እዩ። የቐንየለይ በርሀ ሓወይ። ጌጋ። የቐንየለይ ንበሃለሉ እዋን ቀደም፣ ቀደም፣ ቀደም ሓሊፉ እዩ። ኣብ ሓደ ክልተ የለን። ኣመስጋንን ተመስጋንን ዝበሃል ነገራት የለን። ኣባይ ኣለኺ፣ ኣባኺ ኣለኹ። ይሄ ሄዋነይ። ኣነ ክብለካ ግን ግዴታ እዩ። ኦይ፣ ባዕልኺ ደኣ ደሊኽዮ እምበር፣ መን እዩ ዘገድደኪ? ሕልናየ፣ ሕልናየ ገደኒ ኣታ በርሀ ሓወይ። ሄዋን፣ ስለምንታይ ከምኡ ትብሊ ኣለኺ? ኣነ ዘይፈትዎ ነገርስ ከመይ ጌርኪ እስኺ ትፈትውዮ? ሕራይ በል ኣይትሕረቕ። ድሕሪ ሕጂ ደግማኒ ስጋ ማማ ዘይደግማ። ኣይትምሓልለይ፣ ኣይትምሓልለይ፣ ኣነ እኣምነኪ እየ። ኣነ እውን ከም ትኣምነኒ ይኣምን እየ በርሀ ዓይነይ። ኩሉ ነገረይ ከኣ ምሳኻ እዩ ዘሎ። ከየትረፍኪ ሂብክኒ? በቃ፣ ባዕልኻ ዝሰራሕካያ ጥዕምቲ መግቢ ከም ድላይካ ጌርካ ክትበልዓ ኣብ ኢድካ እያ። ኣነስ ካብ ዝበልዓ ከይትበላሸወኒ እናተኸናኸንኩ ከጽንሓ ደስ ምበለኒ። ከም ቃሕታኻ። ሰሚዕኻ? ራሄል ምሳኻ ከም ተራእየት ፈሊጠ ኣለኹ። ኣብዚ ሰዓት እዚ ንዓኻ ራሄል ወላ ሓንቲ ኣይኮነትን። ሕራይ ብዛዕባ ናተይን ናታን ርክብ ከኣ ንዓኻ ዝምልከት ኣይኮነን። በራኺ፣ ኣይፈለጥካንን። ከርእየካ እየ። ፈኸራኻ ለሚደዮ እንድየ፣ ሰብኣይ ከኣ ክፍክር ኣይነብርን እየ። ክትገብሮ ከኣ ክጽበየካ እየ ሕጂ። ብሕጊ ክኸሰካ እየ። ሕጽይተይ ጨዊኻ ወሲድካ ኣለኻ። ራሄል ከኣ ንዓኻ ትበቅዕ ኣይኮነትን። መን ደኣ ትኸውን ንዓኻ? እወ፣ ክትፈልጥ ራሄል ናተይ እያ። ንስኻ ግን ስመይ ኣጸሊምካ ካባይ ከም ትሃድም ጌርካያ ኣለኻ። ሕጂ ቤላ ጥራይ። ኣታ ኣበይ ከም ዘላ ክሕብረካ እሞ ከይትጽበ ሕራይ። ከመይ ጌርካ ትነግረኒ? ሕጂ በዓል ስራሕ እንድየ። ግደፈኒ ስራሐይ ክኸይድ። ድሕሪ ዘረባ ኣለካ ስራሐይ ምስ ወዳእኩ ምጻኒ እሞ ሽዑ ንዘራረብ። ዋ፣ ናበይ ክትከይድ? ሕጽይተይ ጨዊኻ ንስኻ ትከይድ? ንስኻ ፋራስ ንዓይ ስሞ ክትጻተለይ? ፋራ ኸኣ ኢልካኒ? ዕሽነትካ ኪኖ ውሽጥኻ ንደገ ተፊኡ ወጽእ ኣሎ። ሕራይ ግደፈኒ ግዳ ክኸይድ። ፈቲኻ ጸሊእኻ ሕጽይተይ ክተምጽኣ ኢኻ። ኣድጊ ኢለካ ኣለኹ፣ ኣድጊ። ኣምሊሸይ ወለላ፣ እዚ ሳልስቲ ከይረኣኹ ክቐኒሲ ዓይነይ ፈርፈር በቃ። ኣይቀኒ ይቐኒ። ሓሳዊ፣ እዛ ጓል ሰብ ካብ ትረክብ ዳ ረሲዕካኒ እንዲኻ? ኣነ እኮ ንቡር ኣይፈተንኩን። ንስኺ ግን ነቢርኪ ኢኺ። እንታይ ኢኻ ነቢርኪ ኢልካ ዘረባ? ማለትሲ ንቡር ፈቲንኪ ኢኺ። ኦ፣ ንስኻ ደኣ ዳስ ዘይተኸልካ ኮይንካ ኢኻ እምበር ኣበይ ዶ ገዲፍካ ኢኻ? ኣነ ግን ሰብ ኣኪበ ጀሚረ ኣለኹ ይበልኩ። ሰብ ክትእክበሉ ዲኻ? ዳስ ደኣ እንታይ ድዩ? ኣነ ክስቶ ዝተባሃልኩ ምስ ክስቶ ዝተባሃለት ኣብ ፈቐዶ ካብ ምዕዋል ብናይ ኩላትኩም ኣፍልጦ ጀሚረ ኣለኹ። ዘይትዛረቦ የብልካን ወድኻ። ዘይዛረቦ መሊኡ። እንታይ? ዘይዛረቦ ዶ? እንግሊሽ፣ ኣረቢክ፣ ፍሬንች፣ ኢንድያን፣ እዋይ። ሊትዌንያ፣ ካዛኪስታን። ኣታ ወዲ፣ ናይ መልሓስ ኮይንካ እምበር ተሪፍካ? መጀመርያ እኮ መልሓስ ይዛረብ፣ ድሓር ከኣ ተግባር ይቕጽል። ከመይ ገይሩ? ክኸይድ እየ ትብል ትኸይድ፣ ክድቅስ እየ ትብል ትድቅስ፣ ክበልዕ እየ ትብል ትበልዕ። እሞ ግድን ዲኹም? ግድን እወ። ምልሸይ። ኣቤት። ከይደ በሊ። ዘይጸንሕ። ቅድሚ ተዛሪበ ወላ ቅድሚ ከይደ? ምልሻ። እዋይ። ኣየ ዘውዓሎ። እንታይ ትብል ኣለኹ ጓለይ? ገርመካ እዩ። ንዑ ኸ ገዲፎሞ? እዋ፣ በራኽ ደኣ እኮ ምሒር ክጽመሞ ፈቲኑ እዩ። እቲ ግን ስዒቡ ይጸርፎ፣ በራኽ ከኣ ግደፈኒ ይብሎ። መሊሱ ስዒቡ ጸርፎ። መወዳእትኡ ዓቕሉ ምስ ጸበቦ እምኒ ገይሩ ፍግም ኣቢልዎ። ኣቲ ከመይ ዝበልዎ ሰይጣን ዝኾነ ወዲ ኣጋጢምዎ ጓለይ። እሞ ነቲ ሓውስ ከእስሮ? ደሓር ደኣ ምስ ሃረሞ እኮ ከይዱ እዩ። ወላ ሓንቲ ከኣ ኣይተሃሰየን። ፖሊስ ኣምጺኡ ግን የእሲርዎ። እዋይ በራኺ ዝረኽቦ። ደሓን መሲልዎ እምበር ክወጽእ እኮ እዩ። ኣንታ በራኺ ሓወይ፣ እሞ እንታይ ገይርዎ? ኣብዛ እንጀርኡ መጺኡ ዘሰናኽሎ። ኣብ ምንቲ ምንታይ ይበሃል እዚ? እሞ እንታይ ይገበር? ነገራም ሰብ ኣጋጠመካኸ እንታይ ትብሎ? ንዓኺ ኸ ርእይኪ ዶ? ንዓይ ደኣ ኣይረኣየንን፣ ተሓቢኤ እየ ርእየዮ። ጽቡቕ፣ እንቋዕ ኸኣ ንዓኺ ይረኣየኪ። በሊ ደሓር ትምልስ በልኒ እሞ ብሓደ ንበጽሖ። በቃ በል ሕራይ፣ ኣነ እውን ክነግረካ ኢለ እየ። እሞ ድሕሪ ፍርቂ ሰዓት ገለ ኣቢለ ዶ ክምለሰካ? ጽቡቕ፣ ከምኡ ግበሪ። ኣነ ኣስቤዛ ጽበዮም ኣለኹ እንድየ። ሕራይ። ህም ምስ ኣበሉኒ ዕጽው ኣቢለ ምሳኺ ተተሓሒዝና። ሕራይ በል ሓወይ፣ ከይደ በል። ሕራይ ዝሓፍተይ። እንታይ ዝመስለ ጋኔን ዝኾነ ወዲ እዩ ጓለይ። ተፌ ካን፣ ነዛ ስመይሲ ትገብራ ጠፊኡካ በቃ። ክንዲ ዘቃዋጠርኩ ድዩ? ስማዕ እንዶ ኣያ ተፋሪ፣ እቲ ዓርኪ በርሀ እንድዩ ደኣ ተኣሲሩ ኢሎም። ፈሊጠ። እንታይ ደኣ ዘይነገርካኒ? ነዚ ደኣ እሞ እንታይ ብስራት ኮይኑ እየ ክነግረካ? እሞ ክንተሓባባእ ጀሚርና ኣለና ማለት እዩ። ኣይ፣ ኣንታ ዘውዓሎ፣ ወረ ግደፍ፣ ግደፍ ኢለሲ ረብሪበ። እስከ በል፣ ካብ ወረስ እንታይ ኢኻ ጥቕሚ ትረክብ? ኣመል እንድያ እሞ ኮይናትኒ። ተጣፊኤ ወረን ሽጋራን ገድፈን ኢለ እሞ፣ እንተ እታ ሽጋራ ገዲፈያ፣ እታ ወረ ግን ምግዳፍ ኣብያትኒ። ኣመል፣ ኣመል እዩ ሓቅኻ። ካብ ወልፊ ኸኣ ኣመል ግድድ። እንታይ ደኣ እንዳፈለጥካ ተሸግረኒ? ኣነሲ ኣይፍለጥን እዩ፣ ምናልባሽ እንተ ተመስልልካ ኢለ እኮ እየ። ከምኡ ዝበሃል ነገራት የለን። ደሓር ከኣ ሓሶት እዩ ሕማቕ እምበር፣ ዝረኣኻዮ ተተዛረብካስ እንታይ ጸገም ኣለዎ? ንሱ ኣይኮነን እቲ ቀንዲ ምስጢር። እቲ ዘረባ ንዓኻ እንታይ ዓብሰልካ? ካብ ወረስ እንታይ የርብሕ ኢልካ ምሕሳብ ይሕሸካ። ዘይብላዕ መግቢ ኣሎ ዶ ሓቀይ? ኣለዎ። ልክዕ ከምኡ እዩ። ዘየድልየካ ዘረባ ምዝራብን ዘየድልየካ ምስማዕን ከምቲ ዘየድልየካ መግቢ ጌርካ ሕሰቦ። ኣይወስዶን እየ። ትሓምም ከኣ ወይለ። ንሳ ክትሓይሽ እያ። እንታይ ግድኻ? እንታይ እሞ ክጠቕመካ እዩ ወረ? ሕጂ ደሞ ሃንደበት ገዲፈ ኢልካኒ? ወረ እንተዘይህሉስ እንታይ ምኾንኩ ኣነ? ሰብ ምኾንካ። ሕጂ ኸ እንታይ ድየ ዘለኹ? ወረ ሰብ። ክላእ ሳክት ኢኻ ስኻ ኢኻ። ባዕ ኣነ ገድድ ምሳኻ ዘዕልል። ክዳዳ። ኣንቲ ራሄል እንታይ ይበሃል እዚ? ገርመኪ ሎምስ ክፈርሕ ከማን ጀሚረ። ኣይትፍርሒ ራሄለይ፣ ለይቲ ምውጋሕ እያ ትኸብድ። ዝያዳ ጸገማት ክበዝሑ ከለዉ ናብቲ ዓወት ከም ዝበጻሕካ ሓበርቲ እዮም። ኩሉ ንሱ እዩ። ኩሎም ግን በጃኺ የባሳጭወኒ ኣሎ። ኣይትባሳጨዊ፣ ዓቕምኽን ዓቕልኽን ንፈልጦን ኢና። ደቲ ሄዋን ከይደክም ፈሪሐ። ኣይትድከሚ ራሄል። ዋ ድኻም እኮ ናይ መወዳእታ እዩ። ድሕሪ ድኻም ወላ ሓንቲ ህይወት የለን። ምሽ ተቓለስቲ ኢኺ ትብልኒ? ህይወት ቃልሲ እያ። ከም ኩሉ ጸወታ እቲ ብሉጽ ጻዕሪ ዘሕለፈ እዩ ዝዕወት። ራሄለይ፣ ኩሉ ንሰናይና ክኸውን እዩ። ፈጣሪ ንሕና ዘይንፈልጦ ዝሓዘልና ነገር ኣሎ። ሕጂ ዘረባ ምድግጋም ትርጉም የብሉን ራሄለይ። እንቋዕ ጥራይ መፍትኡ ይኮንኪ። እወ ኣምላኽ ጥዑም እዩ በጃኺ ሄዋነይ፣ ኣሕሊፉ ይሃበኒ። ኩሉ ንሰናይና ክኸውን እዩ። ፈጣሪ ንሕና ዘይንፈልጦ ዝሓዘልና ነገር ኣሎ። ጸወታ ህይወት ጸወታ። ዋን ታች ኤሪ ዋን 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 ታች ኤሪ ዋን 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 ታች ኤሪ ዋን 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 ታች።